سلام جايز لما عاد تمسح كله بفلوج لي لما عاد فلوج نصاري هنا زي سبسكرايب لايك نقولكم عبارات تعني اسكعمت اشياء خطط الوان شانا ونحدث سوق سبسكرايب لايك نقول هي تسو let's go na فيديو أراكودون كون جراجا باين فكرم تايجي ما سبب ما تعال كصوتي جين كتيم بزا ما تكتي كون جوا يبود رصوت هوني يال كلهم لا يفتن عند بدون كين كصوت سرا وتع مفتوحي فلقال أراكودون كون جراجا عويسية قلو عشدو وشم لمدو عويسية سية هاي والدي اقرعرة عشدا يرسعن أمرا اقرعرة كنت يرسعن أمرا اقرعرة عشدا يرسعن أمرا كدريها بزمارة
أرى إذا أسكت هرب
ሰላም ጋይስ ሎማ አንቲ ዝነበረ ካብ ቀትሪ እስካዕ ምሸት ዝነበረ ብሎግና ማለት እዩ እዚ መስል ነይሩ ተም ደረፍቲ ብጣዕሚ ደስ ዝብል ነገር ነይሮም ክንዲ ደረፍቲ ነይሮም ግን በቃ ደስ ደረፍቲ ነይሮም ብጣዕሚ ብዙሕ ሰብ ክንዱ ክመጽእ ኢለ ሓሰብክዎ ነይረ ከም ቀትሪ ከም ትረኦሞ ብዙሕ ሰብ ኣይነበረን ምሸት ግን ብጣዕሚ ብዙሕ ሰብ ይመጽእ ማለት ከምኡ ሓሰብክዎ ነይረ ናይ ሎማ አንቲ ተም ደረፍቲ በቃ በቃ ኮንዲሽኑ በቃ ብጣዕሚ ደስ ዝብል ፍትሕና ኢልና ተቐዊጥና ኢና ማለት እዩ ብጣዕሚ ደስ ተቐዊጡ እዩ ብጣዕሚ ደስ ዝብል ነገር ነይርዎ ናይ ሎማ አንቲ ብሎግና እዚ መስል ነይሩ ባይዘወይ ሪከርድ ዝገበረለኹ ማለት እዩ ቪድዮ ንምቕራጽ ስለዘይምች ነበረ ሪከርድ ዝገበረለኹ ናይ ሎማ አንቲ ኮንሰርትና እዚ መስል ነይሩ ኣብ ዓዲግራት ኣብ ዓጋመ ማለት እዩ ዝነበረ ኮንሰርት እዚ መስል ካሊእ ቪድዮ ረኸብ ደሞ ቻናልና ሓደስቲ ዝኾንኩም ሰብስክራይብ ላይክ ናገርኩም ኣበራታቱን ኣነ ከዓ ደሞ ብዝገርም ስራሕቲ መጽአ ብሪኣክሽን ብብሎጋት ዝተፈላለዩ ስራሕቲ ማለት እዩ እስካዕ እሱ ደሞ ሰብስክራይብ ላይክ ናገርኩም ኣበራታቱኒ ሰላም ኩኑለይ